ኣብ ኣቲኻ ሽዱሽተ ግዜ መጥባሕቲ ገይረ። በቃ እግዚኣብሔር ኣምላኽ ዝሕግዘኒ ልምነኩም በቃ። ዓቕሚ በቃ ሕግዙኒ። ኩሉ ግዜ ናይ ሽግርና ናይ ኩሉ መከራና ተማቐልቲ ኢኹም እሞ፣ ከምቲ ልሙድ ተሓባቢርኩም ትገብርዎ ነገር ንኽትተሓባበሩናን ብኹሉ ነገር ክትሕግዙናን ንዓኹም ንኣሕዋትና ነካፍሎ ነገር ስለ ዘለና ኢና ናባኹም መጺና። ሎማዓንቲ ኣብ ሃገረ ቱርኪ ኣብ ከተማ ኢስታንቡል ካብ ሃገርና ኤርትራ መጺኣ ናብዚ ሆስፒታል ናብ ኢስታንቡል ኮይና ትሕከም ዘላ መንእሰይ ንእሽተይ ሓፍትና ፍኖት እዩ መጺና ዘለና። ፍኖት ናይ ጡብ ካንሰር ጌራ ብጣዕሚ ኣብ ብርቱዕ ስቅያት፣ ኣብ ብርቱዕ ቃንዛ፣ ብርቱዕ ኩሉ ነገር ኣጓኒፍዋ ዘሎ ንእሽተይ ሓፍትና እያ። እዚኣ ሓፍትና ብዝተኻእለና መጠን ኢደ ኢድካ ክንብለላ ቀዲሙ ኣብ ኤርትራ ኣብ ዝርከቡ ስነ ጥበበኛታት ሓግዙና ተባሂሉ ነይሩ። ዝኾነ ኮይኑ ግን እቲ ጎፋንድሚ ከምቲ ዝግባእ ስለ ዘይከደ፣ እዚኣ ጓል ዘላቶ ስቅያት፣ ዘላቶ ኩሉ ነገር እንዳዓበየ ካብ ዓቕማ ፋይናንሻል ዓቕማ እንዳበረኸ ስለ ዝመጸ፣ ብዝተኻእለኩም መጠን ኢደ ኢድካ ክትብሉ ብትሕትና ይሓትት። ተደጋጋሚ ከምኡ ንብለኩም ምህላውና፣ ቀጻሊ ኩሉ ጾር ናባኹም ናብ ኣሕዋትና ንስንድዎ ምህላውና ዝስምዓና ዓቢ ስክፍታ እዩ እሞ፣ ከምቲ ኩሉ ግዜ ኤርትራዊ ኣብ ጅቡ ዘለዎ ነገር ኩሉ ገዲፉ ነታ ቅርሺ ዘላቶ ነቲ ዝሓመመ፣ ነቲ ዝተወጽዐ፣ ነቲ ዝተሃስየ ሓዉ ዘካፍል እዩ እሞ፣ ከምቲ ልሙድ ኩሉ ግዜ እታ ዘላትኩም ክትሕግዙና ብትሕትና ንሓትት። ሰላም ሰላም፣ ኣብ ኩሉ ኩርናዓት ዘለኹም የሕዋትን ኣሓትን፣ ኣብ ዘለኹሞ ሰላምን ጥዕናን ምሳኹም ይኹን። ንእሽተይ መልእኽቲ እየ ከመሓላልፍ። ብኸቢድ ናይ ጡብ ካንሰር ትሳቐ ኣላ ኣብዚ ሰዓት እዚ። በዚ ኣጋጣሚ ንእሽተይ መልእኽቲ እየ ከመሓላልፍ ደልየ። ፍኖት መጀመርታ ቤተሰባ ኣብ ከቢድ ኩነታት ከም ዘላ ምስ ነገሩና፣ ኣብኡ ዝነበረ ኩቤ ዝበሃል ዓርክና መሳርሕትና ተጓዩ ካሜራ ኣምጺኡ፣ ምስቲ ነቲ ዓዲ ጋሻ ምስቲ ምዃኑ መቸም ንእሽተይ ተሳኢሉ ናብዚ ሰዲድልና ኤዲት ክንገብሮ እሞ፣ ኣብዚ ኤዲት ክንገብሮ ኢልና ምስ ተበገስና እዩ ሃንደበት ብድሕሪኡ እውን ናይ ሕክምና ክፈሊ ተዘይኮይኑ እቲ ኣገልግሎት ክሳብ ጠጠው ክብል ኣብ ዝብል ደረጃ ምስ በጽሑ ኢና ንሕና እውን በዚ ንእሽተይ ቪድዮ ሰሪሕና ኢመርጀንሲ ጉዳይ ምዃኑ ዝያዳ ከነዘኻኽር ደሊና ማለት እዩ። ወላዲታ እውን ኣብ ሰዓት እዚ ኣብ ከቢድ ኩነታት ተስፋ ቆሪጻ ሬሳ ሒዘ ላዕልን ታሕትን ካብ ዝብል በጃኹም ኢደ ኢድካ በሉ ሓግዙኒ ትብል ኣላ እሞ ተስፋ ክንኮና ኣለናልኪ ክንብላ ከምቲ ኩሉ ግዜ ንገብሮ ማለት እዩ። ኣለናልኪ ክንብላ ሬሳ ሒዝኪ ጥራይ ዘይኮንኩስ ንዓና እውን ሓፍትና እያ፣ ንዓና እውን ወገንና እያ ኢልና ብጥዕናኣ ኣብ ትሕቲ እግዚኣብሔር ኣምላኽ ከነድሕና ክንጓየየላ እየ። በዚ ኣጋጣሚ እዚ ኣነ እውን መልእኽቲ ከሕልፍ ደልየ። ኩሉ ግዜ እውን ንገብሮ ኢና ንሕና፣ ለበዋ ዘድልዮ ኣይኮነን። ኣጋጣሚ ናይ ፍኖት ሓፍትና ኢመርጀንሲ ጉዳይ ስለ ዝኾነ ክሳብ ናይ ሕክምና ኣብ ዘይተኸፍለሉ ደረጃ በጺሓ ሞራል ተስፋ ኣብ ዝቖረጸትሉ ሰዓት ስለ ዝኾነ ክንጓየየላ ኩሉ ግዜ ከምቲ ንገብሮ ኢደይ ኢድካ ኢልና ኣለናልኪ ፍኖት ሓፍትና ክንብላ መልእኽተይ የሕልፍ። ዘውጻኹሞ ከኣ እግዚኣብሔር ኣምላኽ ይተክኣልኩም። ኩላትና ብጸሎት ክንድግፋ፣ ብሞራል ክንድግፋ፣ ኣጆኺ ክትሓዊ ኢኺ ክንብላ መልእኽተይ ከሕልፍ ይፈቱ። የቐንየለይ፣ የቐንየለይ። ናይ ሕክምና ኩነታት ዘላ ፍኖት ሓፍትና ቃንዛኣ ዘላቶ ኩሉ ነገር ከተካፍለና ናብኣ ከብለኩም እዩ። መርሓባ ፍኖት። መጀመርታ ነዚ ዕድል ዝሃብኩምኒ ምስጋና ንዓኹም ይኹን። ሽመይ ፍኖት ተስፋገብር እበሃል። ሕማም 2 ዓመት ገይረ። ሕማም ኣብ ሳዋ እዩ ጀሚሩኒ። ዓመት ኣብ ሳዋ ሓሚመ ማለት እዩ። ካብኡ ሪፈር መፅየ ናብ ኦሮታ ተሓኪመ። ኣብ ኦሮታ ከዓ ሽዱሽተ ግዜ መጥባሕቲ ገይረ። ልዕሊ ዓቕሞም ስለ ዝኾነ ከዓ በቃ ናብ ቱርኪ ሰዲዶምኒ ማለት እዩ። ኣጆኺ፣ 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 ኣጆኺ። በቃ ብእግሪ ክኸይድ ኣይክእልን እየ። ብዊልቸር እየ ዝኸይድ። ምኽንያቱ ናብቲ በቃ ብእግሪ ክንቀሳቐስ ኣይክእልን እየ። በቃ ኤርትራውያን ኣሕዋተይ፣ ኩላትኩም ዝኸዳት እግዚኣብሔር ኣምላኽ ትሕግዙኒ ልምነኩም በቃ። ዓቕምኹም በቃ ሕግዙኒ። ትሕግዙኒ ልምነኩም በቃ። ዓቕምኹም በቃ ሕግዙኒ። ኣጆኺ፣ ኣጆኺ ፍኖት ሓፍትና፣ ኩሉ ኤርትራዊ ኣብ ጎንኺ እዩ። ኩሎም ሞራልኪ ተዓብየ ዝኾነ ይኹን ኣብ ጎና ክንከውን ኢና ዝበሉና ሰባት ኣለዉ። ኣጆኺ፣ ኤርትራዊ ኸኣ ተሓጋጊዙ ንሓፍቱ ናብ ዝለዓለ ደረጃ ናይ ጥዕና ዘብጽሕ እሞ፣ እዚ ክትሰምዕዎ ዝጸናሕኩም እዩ ቃንዛኣ። ፋይናንሻል ስፔሻሊ ጉዳይ ገንዘብ ከኣ ብሕክምና ንመዓልቲ 250 ኣከባቢ ናይ ዓራት ጥራሕ ብዘካተተ ካልእ ናይ ሕክምና ወጻኢታት እናኸፈለት ትዋጻእ ዘላ። ቅድሚ ሕጂ ኩሉ ኤርትራዊ ብዝተኻእለ ከኣ እናዋጽኣ እግዚኣብሔር ኣምላኽ ምሉእ ጅባኹም ይምልኣልኩም። ኩሉ ካብ ኣምላኽ ተፈደይዎ። የቐንየልና። ከፊኡ ከማን ዝመጽእ እዚ ዝቐለለ ክንቆጻጸሮ ንኽእል ኢና ኢሎም ኣለዉ። ሓደ ስለዚ ኣብ ሕክምና ክትብርሉ ትኽእሊ ዝዓበየ መጺኺ ስለ ዘለኺ ኣጆኺ። ኩሉ ኤርትራዊ ከኣ ኣብዚ ኢስታንቡል ዘሎ፣ ኣብ ሙሉእ ዓለም ዘሎ፣ ዋላ እቲ ቀዲሙ ዝወጸ ቪድዮ ናትኪ ስለ ዝረኣኽዎ ኣብ ጎና ኢና ነዛ ንእሽተይ ሓፍትና ኢሎም እዮም። ስለዚ ሞራልኪ ከተዕብዪ ኣለኪ። ኩሉ ሰብ ምሳኺ እዩ፣ ንሕና ኣለናኪ። ዝኾነ ይኹን ደልዮ ነገር ኣብ ጎንኺ ንሓረግ። ብራቮ ፍኖተ። ብራቮ። ቻው። ኣጆኺ ሓራይ። ብራቮ።